ሽዑ ንየሱስ ካብ ቀያፋ ናብ መጋባእያ ወሰድዎ፣ ንግሆ ድማ ነበረ። ንሳቶም ግና ገንሸል ፋሲጋ ምእንቲ ክበልዑስ ከይረኽሱ ናብ መጋባእያ ኣይኣተዉን። ሽዑ ጲላጦስ ናባታቶም ናብ ወጻኢ ወጺኡ፣ "ነዚ ሰብኣይ እዚ እንታይ ክሲ ተምጽእሉ ኣለኹም?" በሎም። ንሳቶም፣ "እዚ ገባሪ ክፉእ እንተ ዘይከውንሲ፣ ናባኻ ኣይመሕለፍናዮን ኔርና" ኢሎም መለሱሉ። ሽዑ ጲላጦስ፣ "ንስኻትኩም ውሰድዎ፣ ከምቲ ሕግኹም ጌርኩም ፍረድዎ" በሎም። የሱስ በየናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍጸም፣ እቶም ኣይሁድ፣ "ንኣናስ ንሓደ እኳ ክንቀትል ከቶ ኣይተፈቕደልናን" በልዎ። ሽዑ ጲላጦስ ከም ብሓድሽ ናብ መጋባእያ ኣተወ። ንየሱስ ጸዊዑ ኸኣ፣ "ንስኻ ዶ ንጉስ ኣይሁድ ኢኻ?" በሎ። የሱስ ድማ፣ "እዚ እትዛረቦስ ካብ ርእስኻ ዲኻ ትብሎ ዘለኻ፣ ወይስ ብዛዕባይ ካልኦት ነጊሮምኻ እዮም?" ኢሉ መለሰ። ጲላጦስ ከኣ፣ "ኣነ እሞ ኣይሁዳዊ ዶ ኾይነ? ህዝብኻን ሊቃውንቲ ካህናትን ደይኮኑን ናባይ ዘሕለፉኻ? እንታይ ጌርካ ኢኻ?" ኢሉ መለሰሉ። የሱስ ከኣ፣ "መንግስተይ ካብዛ ዓለም እዚኣ ኣይኮነትን። መንግስተይ ካብዛ ዓለም እዚኣ እንተ ትኸውንሲ፣ ብኣይሁድ ከይትተሓዝ ገላዎይ ምተዋግኡለይ ነይሮም። ሕጂ ግና መንግስተይ ካብዛ ዓለም እዚኣ ኣይኮነትን" ኢሉ መለሰ። ጲላጦስ ድማ፣ "እምበኣርስከ ንስኻ ንጉስ ኢኻ?" በሎ። የሱስ ከኣ፣ "ንጉስ ምዃነይ ንስኻ እኳ ትብል ኣሎኻ። ኣነ ንሓቂ ክምስክር ምእንቲ እዚ ተወለድኩ፣ ምእንቲ እዚ እውን እየ ናብ ዓለም ዝመጻኹ። ካብ ሓቂ ዝኾነ ኩሉ ከኣ ድምጸይ ይሰምዕ እዩ" ኢሉ መለሰ። ጲላጦስ ከኣ፣ "ሓቂ እንታይ እዩ?" በሎ። እዚ ኢሉ ከኣ ከም ብሓድሽ ናብ ኣይሁድ ወጺኡ፣ "ኣነስ ሓንቲ በደል እኳ ኣይረኸብኩሉን"